ሰላም ናይኩም ተኸታተልቲ ሰላም ኩሎም ክትከታተሉ ደሞ ብኽብሪ ይዕድም ሓደሽቲ ንዝኾንኩም ላይክ ሰብስክራይብ ብምግባር ከም ቪድዮ ተኸተልዋ ዘለኩም ርእሲ ሓሳብ ድማ ኮመንት ምቕማጥ ይፍቀድ እዩ። መንፈሳዊ ዛንታ ክልተ ዓለም ውፅእ ተበልኩ ሰባ ግሎክስ ተተኺሉላ ኣብ ቅድሚ ኮፍ ኢላ ረኣኽዋ ክብሮመይ ማኩኮ ሞይቱ በለትኒ ርእሳ ኣድኒና ትብዓት ሰኣንኩ ከም ህፃን ኣብ ሕቑፈይ በኸየት ብጣዕሚ ርእሳ ኣቐርቂራ ኣብ ርእሲ ድኽነታ ኣነ እውን ከምኣ ገንዘብ ዘይብለይ ኣነ ካበይ እየ 25,000 ከምፅኦ ኢለ ተጨነቕኳ እናሃለኹ እንታይ ክገብር እናሓሰብኩ ድንገት ግን ዝኾነ ሰብ ይመፅእ ረኣዩ ኣይፈልጥን ንሰባ ሰላም ዝብል ነይሩ ካብ ዝሓለፈ ናይ ሎሙ ደሞ ሰላም ኣይዘኽኢሉ ይሓቕፋ ክረአ ከሎ ሃፍታም ምዃኑ ይፍለጥ ናብቲ ዶክተር እውን ኣትዩ ከፍ ኢሉ ወረቐት ሒዙ ይመፅእ ሬሳ ሒዝና ዳርፊኢል ከድና ንቐብር ሰዓት 9 ነይሩ እዚ ዘይበሃል ሰብ መፂኡ ኣብ ችግር ዘይመፅእ ኣብ ሞት ምምፅኡ በቲ ሰብ እናተደነቕኩ ህይወት ሚዛን የብላን ዳግም ግን ብህይወት ኣሎ ሞት እውን ሪኡ ግን ኣይተረድኦን ኣይ ሓዘን ኣይ ሓጎስ ስቕታ ኮይኑ መልሱ ሓዘን ወዱ ንምድባስ ሳባ የላን ክትበኪ ሓይሊ ውሒድዋ ኣብዚ ልዕሊ ወዳ ምማቱ እቲ ዝኸድዓ ቤተሰብ ክቐብር ምምፅኡ ሓዚኑ ከይኾነ እሰይ እናበለ ዝቐብር ይመስላ ስለ ዝነበረ ሕራሮታ ሰማይ ነኽአ ማዕበል ሰብ ቁፅሪ ቤተ ክርስቲያን ፃዕዳ በረድ ዝዘነበ ኣምሲልዎ ይርከብ ድምፂ ዋይ ዋይታ ሓዘን ልብኻ የብላዕልቕ ከቢድ እኳ እንተኾነ ኣብ ሰብ ምርኣይ ግን ዘይፈልጦ ሰብ ኢሉ ንክሓልፍ ይገብር ነበረ ኩሉ ሰብ ኣየ ሳባ ትረኽቦ ዘይብላ ሰብኣያ እግሪ ዘለዎ እምኒ መሲሉ ኣይናገር ኣይጋገር ለለ ወዳ መይቱ መማቱ እናበለ ካብ ልቢ ይሓዘን ነበረ ብሓቂ ከቢድ እዩ ነይሩ ሳባ ዝበፅሓ ግን ክትፃወሮ ግድን ነይሩዋ ኣይ ምስክን ሳባ እናበለ ሰብ ኩሉ እዚኣ ጠንካራ እያ በኹርዓት ይብል ነበረ ዘይውዳእ የለን ቀብሪ ምስ ቀበርና ዳሰርሕና ኣብታ ዑና ገዝኦም ንምግቢ ዝኸውን ብፅላል ተዋፂኡ ኣስቤዛ ተገዚኡ እንጀራ ተዋፂኡ ካብ ሰፈር ተሰሪሑ ዝብላዕ ሬታ ሰብ በዝሒ ዳስ ክሳዕ ዝመልእ ብዙሕ ቤተሰብ ድማ ዳግም ኣይዞኻ ፅምዓት ይሃብካ ኢሎም ከዋግዕዎ ተበሉ ታማ ዳግም ዘይምልሰልና እንተበሉ ለካስ ዘይፈለጡ እቲ ዝፈልጥ ሰብ ድማ ሕሙም ዳግም እኳ ዓዊዱ እዩ ብዙሕ ገይሩ ምስ በልዎ ወይ ካልኣይ ሞት ዳግማይ እንታይ ሰማዕና እናበሉ ዘይስማዕ ሰባት ሓዘኖም ኣመርትዑ ግዜ ከቢድ እኳ እንተነበረ ሰንበት ተምሃሮ መፂኦም ዘመሩ ካብቲ መዝሙር ድማ ማርያም ሓዘን ናይ ልብና ተቕልል ማርያም ሓዘን ናይ ልብና ተቕልል እናበሉ ዘመሩ ኣነ ድማ ጨነቐኒ እሞ ኣትድንግለይ ቤዛኺ ሓዘን ይኣኽሎም ድሕሪ ሕዚ ብልበይ ምስ ንውዓት እናበልኩ ኩሉ ነገር ከም ዘይሓልፍ ሓሊፉ ሓቂ ፀብያ ብዚ ሻድሻይ ክፋል ኣብዚ ዛዝምና ኣለና ርእቶ ሓሳብ ዘለኩም ርእቶ ሓሳብኩም ኣብ ኮመንት ኣቕምጡለይ ብፍቕት ዘርኢ እና ሻብዓይ ክፋል ዘልኩም ክሳዕ ዝመፀ ቀኒ ቀፃሊ ሰናይ ቅነ ሰሰናዮ
እና ኣሕዋቴ ሓንቲ ነገር ቁፅል ኣቢለ ክናገሮ ዝደሊ ወይ ክብለክን ዝደሊ ማለት እዩ ንርኢ ማለት ከቢድ እዩ ከምዚ ይብል ድዩ ሰብ ትብል ኣብዚ ሶሻል ሚድያ ምናምን ንሪኦ ኣለና ነገራት እንታይ ዓይነት ቃላት ኢና ንጥቀም ከመይ እዩ እቲ ሰብ ኣዝዩ ይገርመካ ብዛዕባ ሰላም ፀጋይ ዩቲዩበር ትፈልጣ ትኾና ይኹን ወይ ከዓ እንትን ይቅርታ ኣብዚ ክናገር ኣይምነበረን ይኸውን ግን ሓደ ሓደ ግዜ ዘይሓሰቦ ይገርመኒ ማሰብ ሰብ ከመይ ኢሉ እዩ ከምዚ ኢሉ ወሪዱ ወይ ከዓ ሶሻል ሚድያ ጌጋ እዩ ስክሪት ክንፅሓፍ ኣለና ሓቂ እየ ከምዚ ማዕረ ክንዲዚ ግርማኻ ኣንጢጡ ሕማቕ ቃላት ክነውፅእ ሕማቕ ነገራት ክነውፅእ ዘገድደና እንተኮይኑ ዋእ ኣነ ይትረፈኒ እየ ዝብል ብኣይ ገፅ ይትረፈኒ እየ ዝብል ንፅቡቅ ከ ክንጥቀመሉ ንኽእል ዶ ሶሻል ሚድያ ንፅቡቅ ድዩ ንሕማቕ ንመን እዩ ይጠቅም ካብኡ ከዓ ትምህርቲ ድዩ ክንሰንቕ ዘለና ከምዚ ሕማቓት ቃላት ጓልዛ ወዲዛ ንምንታይ በጃኻትን ኣደብ ንግበር ማለት ካብ ሕማቕ ሕማቕ እምበር ዝወፅእ ቃላት የለን ሰላመይ ከዓ ተተኣደብኪ ይሕሽ ምስ ካብኡ ከዓ ትፃረፋስ ምስ ዝወረደ ዘይምውራድ ሓደ ሰብሲ ሕማቕ ፀርፊ ስለተናገረ ሕማቕ ቃል ስለለውፀስ ደጊምካ ሕማቕ ቃል ምንጋርስ እንታይ እዩ ከስቡ ተኽኢልና ክንምልሶ እዩ ዝግባእ ይመስለኒ ነቲ ሕማቕ ቃላቱ መሊስና ብትፅቡቕ እንተዘይክኢልና ድማ ሱቕ ዶኛ ይጥዕም ንኹሉ ርኢኻ ሱቕ ዝሃለወሲ ኣዴታት እንታይ ገይረን እንታይ ኣቢሰን ኣብ ምንታይ ውዒለን ክፅርፋ ወሪድ እውን ኣዴታትና እኮ ክቡራት እየን ኣፍ ልበን ሽፉን ነፀለአን ክዱን ፅሩያት ለቤተ ክርስቲያን ካሊእ ለይፈልጣ ኣንሕና ግን ስደት ዝወፃና ክንቅየር እዩ ይመስለኒ ሂወትና ክንቅይር እምበር ኣብዚ ኣብ ሶሻል ሚድያ እናተፃረፍካ ክትውዕልስ ኣይመስለንን ይቅርታ ብዙሕ መኽረካ ኣይክእልን ኣነ ግን ከመይ ዝሕና ንመሃር ሶሻል ሚድያ ንፅቡቅ ንጥቀመሉ ንጠቐመሉ እየ ክብል ደሊና ሰናይ ቅና ቻው ቻው